ዓይኒ ኢለክ ኣለኹ። ሓቀይ ኣነ እብለክ ኣለኹ። ግበሪ ኣትግበሪ ንዓኺ ምልከት። ኣነ ከምኡ ኢለክሲ ዝበልኩ ሓቲተክ ትገብሪ ዲኺ ኣይትገብርን? ንጹር ሓበሬታ ብሩህ ትገብሪ ዲኺ? ኣታ ወዲ ኣይርዳእካን ድዩ? እንታይ ኻ ዘይትሰምዕ? ትገብሪ ዲኺ እብለክ ኣለኹ። ኢለካ እኮ እቲ ዝኽእሎ ገብሮ ዘይክእሎ ግን ኣይገብሮን እየ። ማይ እንኳት። እንተለኪ ስዕሚ እንዲኺ ንዓይ? ኣበይ ኮይነ ሰመካ? ኣብ ዘለኽዮ ውሽጢ ዓዲ። ኣበይ ኮይነ ሰመካ እስከ? ኣብዛ ዘለኽያ ናተይ ህይወተይ ደመይ ጣጣማ ዓንዲ በቃ ህይወተይ ደመይ ዓለመይ ኢልኪ ስዕሚ እንዲኺ? ትገብሪ ዲኺ? ከምኡ ዲኻ ለሚድካ ኾንካ? ለሚድካ ዲኻ ከምኡ ኾንካ? ኖ፣ ለሚደ ዶ ኾንኩ፣ ወላ ለሚደ ኾንኩ፣ ፍቕሪ ናትኪ ትገልጽለይ። ትርጉም እንታይ እሞ ንገረኒ መጀመርታ? ጀርመን ብኸመይ ዳማ ከረጋግጽ? ያ። ኣይ ብውሽጢ ከረዳእካ ሕብረት ሰላም ባህሪ መሪ ተሰዓዒምና ከማን ኣይፈድና። ዋ፣ ስዒማትን ይፈድ፣ ስዒመ ኣይፈድ። ሓቂ ዛረባ ኣሎ። ዋ። ኣነ ናይ ጋብረቲ ኣነ ክሽርጥ ወይ ከዓ ኣነ ክጥነም ኣይደልን። ንዓይ ኣብ ሓሸወ ክኣቱ ደልን ከም ተጣምዓና ኣነ። ሓቂ ዛረብ። ትገብሮ ተኾነ ኦኬ፣ ያ፣ ትገብሮ ተኾነ ኣነ እዚኣ ከመይ ገይራ ኣነ ክኣምና። ፋራ ድየ ኣነ። ዕድመ ሙሉእ ኣይኮን ኣነ። ዛራ ፋራ፣ ዓሸራ፣ ኣርባዓ። መን? ስኻ። ኣባላ። እንታይ መሲልካ? ኣባህላኺ ኣብረለይ። ኣባህላይ ዶ? ኣብዚ ኣነ ንዓኻ ስዒመካስ እንታይ በየናይ ክመጻካ? ሰሙን፣ ክልተ ሰሙን ሙሉእ ኣነ ንስኽን ኣይትደወልናን። ስኽ ትደውልክለይ፣ ትጽሕፍክለይ ኢኻ፣ ኣነ ዝቕበለኪ ወይ ከኒ ዝዛረበኪ መሪ፣ ኣነ መዓልቲ ኣነ ቀዲመ ጽሒፈልኪ ክኸውን። ንምንታይ ኢኻ ሕጂ ኣብዚ ንዓይ ፋራ ጣውራ ትብልኒ? ንምንታይ ኢኺ? ስምዓኒ ነጊረካ፣ ፋራ እንዲኻ፣ ስምዓኒ። ሕጂ ኣነሲ ንዓይ ብዝሰዓመኒ ትብለንስ፣ ኣብ ስዕመልካስ ኣበይ ክስዕመካ እስከ ንገረኒ፣ እንታይ ኣበይ ክመጻካ? ኣብዚ ብውሽኻ ወዳእኪ፣ ናብ ኣግደፍዮ፣ ናተይ ስርሒት ኣለኒ፣ ጣጣ እኳ ንዓነ ሽቑኘ። ኣብ ተስዒምክን ኣብ ተወዲቕ ናተይ ህይወተይ ደም ኢለ ተኣሚነ፣ እቲ ዘሎ ነገር ከን ካባኻ ኣነ ከም ዝረኽቦ ስለ ተኣማምን። ቀጽል ንሕና። ንመን ክሽቑ ትኮንሉ? ነቲ እዚ ናትኪ ሳኽስያ ገለ ገለ በልዓትያ። ስነ ስርዓት ግበር። ስነ ስርዓት ግበር እስከ። ሕዲ ንዓይ እኮ ትቕጽል፣ ኣብ ሕቶ ቅዲ፣ ቀጽል፣ ትቕጽል። ትቕጽል፣ ድለ ንዓይ ትፈትወኒ ተፍቅርኒ? ያ። ትፈትወኒ ተፍቅርኒ? ያ። ብልቢ? እወ። ኦኬ። እግዚኣብሔር ምሕረት ጥለመኒ። ኣነ እንጣጣማ ዓንዲ ፈትዎ የፍቅሮ ኢልኪ መሓኒ። ኣታ ወዲ ደሓን ዲኻ? ከምኡ በሊ፣ ሓፃን። ኣይብልን፣ ኣይብልን። ወላ ብኻልእ ዛረባ ካልእ ካልእ እንትብለ። እንታይ ድክ ንዓ ቅድሚ ሕጂ? ንዓይ ከምዚ ክትብለኒ፣ ማይ ዶ ኳዓው፣ ብድሕሪ ተጠዊ፣ ወይ ከነ ከምዚ ኢልካ ክትብለኒ፣ ከምዚ ከይትብለኒ። ኣነ፣ በቃ፣ ብዙሕ ተዛሪብክና። እንታይ ይብል፣ እወ ይብል፣ እወ ይብል፣ እወ ይብል። ስድነት እዩ እኮ እዚ፣ ስድነት ትፈልጥ ኢኻ? ኣነ እኳ ስዲ ተኾንኪ እምነት ደብርክን፣ ካሕዳም ጠላም ኢኺ። ኪዲ እስከ በጃኺ። ኪድ ስዲ። ያ፣ ያ። ኪዲ ሻርምጣ። እንታይ ስኸ ብዛዕባ ገለ መለ ንዓይ ተዕርፍለይ። ኣነ ጣጣማ ኣነ ገጥመኪነ። ከምዚ እየ። ጣጣ ኣነ። ራሳመ። ኣራሹ ኣነ። ያ። ስምዓኒ እሞ ነግረካ። ትመሊ። ስምዓኒ። እዚ ኣፍላም ተራኺብኪ፣ ምስ በዓል እዚ ኣብ ጀርመን ተራኺብኪ ገለ ንዓኺ ክትዕርፍለይ ክትዕውለይ ፋራ። ኣብ ሓደ ሩባ ከርዳኪ ብማይ ዘይኮነ ብገለመለ ዘይኮነ ባዕልኺ ሸይኪ ዝዓበኪ ኳታ ዓሸራ። ንዓይ እንታይ ኢኺ? ከመይ ኢኻ ኣትም ጣጣ ጓናነ? ዘይከውን ዛረቢ። ኣይትዛረቢ። ፈቱ ኣነ መፅእ ኣነ ፅባሕ መፅእ ኣብ ቅድሚ ህዝቢ ድሕሪ ክልተ መዓልቲ ኣነ ኣብ ቅድሚ ኣምላኽ ኣብ ቅድሚ ትቦ በለና ድሕሪ ክልተ መዓልቲ ኣነ ጀርመን ጥብ ክብለኪ ኣብ ዘለኹ ገዛ እብለኪ ኣለኹ ኣብ ቅድሚ ህዝቢ ብሓደ ከምዚኣ ኣላ ተሳኢልና ላይፍ ኣትና ክርኢና ድሕሪ ፅባሕ ፅባሕ ኣብገስ ኣነ ብገንዘበይ ብኩሉ ፅባሕ ኣብገስ ኣነ ንገርና ኣብ ቅድሚ ህዝቢ ሓቂ ብሩህ ጻዕዳ ጽባሕ ኣብገስ ኣነ፣ ወ፣ ኣነ ካብ ጣጣ መዓሉ ይፍለየኒ፣ ወይ ከኒ ብዘይ ጸጥታ መዓንዱ ኣይነብር ኣነ ካብ ዓነ ከም ዕንዱ ኣይፍለን ኢልኪ መዓል ኣነ ጥራጥር ክብለኪ ወዲና። ስምዓኒ ነግረካ። ስምዓኒ። ስምዓኒ፣ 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 ሓንሳብ ስምዓ። ህዝቢ ንምንታይ ዝዕሽዎ? ፍቕሪ ዶ? ንስ ሓሚመ ከምዚ ገለ ኣነ ከምዚ በዓል መን ዝበሃል በዓል ደቢ ገለ ከምኡ የለን። ኣነ ነዚ ኣይሽኩዕንን ኣይታለንን ናጻ ይዛረብ ኣነ። ብሓቂ ዝጓዓዝ ስኽን ዕላማ ገንዘብ ክትርከቢ እሶም ከኒ ንዓኺ ክሰምዑ ወይ ከኒ ክዛረቡ ኣዋልዳ ወዳ ብዙሕ እዮም ዝህንጠዩ። ሓቂ ተዛረባ። ያ። ወዲኻ ዲኻ? ወዲ። ስምዓኒ ክነግረካ፣ ቀዳማይ ነገር ክትጻረፍ እንዲኻ ጸኒሕካ፣ ነቲኣ ከምኡ ኢልካ ትጻረፋ ጓል ምስኣ ብሓቂ ዝኾነ ህይወት ክትምስርት ትደሊ? ኣንቲ ግደፊ፣ ኣነ ዝጻረፋ ጓል ልቢያ ትኣምን። ጻዕዳ እብለኪ ኣለኹ፣ ገርየ ብጣዕሚ ዝፈትወኒ እንተፍቅረኒ ኣብዚ ኣነ ብዝኾነ ሰብ ንዓይ ጓል ኣንስተይቲ ረኺባትኒ ሪኣትኒ እብለኪ ኣለኹ። ብልበይ ብጻዕዳ ስለ ተዛረብኩ ኣነ ብኣፈ ተዛሪበ ኣብ ልቡ ግን እንታይ ናትኪ ሚዛን ኣለክኒ ከም ጓል ኣንስተይቲ። ኖ፣ ኖ። ክፉእ ግብሪ። ሕማቕ ሰብ ኣነ ሲ ስማዕ፣ ስማዕ ክነግረካ። ስምዓኒ እሞ፣ ቀዳማይ ነገር ኣነ ዮሳን እንዴ፣ ንስኻ ንዓይ ጸሪፍካኒ፣ ማንም ሰብ ጸሪፍኒ፣ ወላ ሓንቲ እዩ ንዓይ፣ ወላ ሓንቲ እዩ ዘይመጽኣኒ። ሎሚ ዮሳን፣ ጽባሕ ዮሳን፣ እንታይ እየን ነብሰይ ባዕለይ ዝፈልጣ። ተረዲእካኒ? ሓንሳብ ስቕ በል፣ ስቕ በል፣ ንህይወት ክትመርሕ እምበር እንታይ እሞ? ኣላይ፣ ስቕ በል። ኣላይ ትበኒ እሞ። ኣላይ ስቕ በል። ባዕሉ ጸርፊ እዩ። ስቕ በል ሓራይ። ሰብኣይ ክትኸውን ሓጎስኩ፣ ሓጉሰ ክትኸውን ስቕ በል፣ ስቕ፣ ስቕ፣ ጸበቐልካ፣ ስቕ በል። ሓራይ ዶ? ቀዳማይ ነገር ልበይ ዶ መንፈሰይ ኣይትበለኒ። ንኸምኡ ዓይነት ጓል ትጻረፋ፣ ሰበይትኻ ንኸምኡ እንድሕር ትጻረፍ ኮንካ፣ ንሰብ ንዓይ እንታይ ትደልየ? እንድሕር ከምኡ ትጻረፍ፣ እንድሕር ኣነ ከምኡ ኮይነ ንዓኻሲ እንታይ ደሊኻ ንዓይ መጀመርታ? ካልኣይ ከኣ ኣነ ኣብዚ ምሳኻ ጌም እንደተጻወትኩ ሓደ ፊዮሪ ዶ ክልተ ፊዮሪ ዶ ታፕታፕ ዶ ኣይኮንኩን ኢለ ተረዲኻኒ? ገንዘብ ዝእክቦ ኣብዚ የብለይን፣ ሰሪሐ ዝኣቱ። ኩላና ሓደ ኢና፣ ኩላና ሓደ ኢና። ስቕ በል፣ ስቕ። ነበረ ባዕጣውቲ፣ ኣብዚ መጽኺ ነበረ ባዕጣውቲ። ትፈትውኒ፣ ተፍቅር እንተኾንኪ ተዛረቢ። ስቕ በል፣ ዓንጃል፣ ስቕ በል፣ ሃላይ፣ ስቕ በል። ሕቶ ደቂ ኤረይ፣ ሽጣራ እዚ ዕላማ እዩ። ኣስተውዕል መንእሰይ፣ ልዕሊ ኩሉ ወዲ ተባዕታይ ንኻስ ኣነ ቷ ከይብለካ፣ ከይጸላእካ፣ ጣጣ መዓንዱ እብለካ ኣለኹ፣ ኣኺልካ ትፎ በለኒ። እዚ ኣነ ክርቢት እየ። ካባይ ተምሃር። እንታይ ትብል ኣላ? እንታይ ትዛረብ ኣላ? ዕላማ እዩ፣ ብሮ። You are crazy። እስኻ ምስ ህይወትካ ወይ ከ ምስ ነብስኻ ኣይፈለጥካን። ዕላማ እዩ፣ ሽጣራ እዩ። ተዛረቢ፣ ኣብ ቅድሚ ህዝቢ ሓቂ ተዛረቢ። ኣነ ሰብ ተፋቒርና፣ ንዓኺ ግፍቲ ክሰዱልኪ፣ ንዓይ ግፍቲ ክሰዱለይ፣ ንዓኺ ከዕብዩኺ ወይ ንዓይ ከዕብዩኒ ይኽእሉ እዮም። ለይከውን ዘረባ ከምዚ ጌርካ እንጀራ ክትዕቢ ትዛረቦ ዘረባ ግን ኣይንፈትዎን ኣይንደልዮን። ያ፣ 44 ነጥቢ። ስምዓኒ ክነግረካ። ኣነ ሕጂ ምሳኻ ኣትየ ጌም ንጻወት ኢለካ ንዓኻ ኣነ ጌም ተጻዊተ ኣነ ምሳኻ? ኣይተጻወትኩን። ሓንሳብ፣ ሓንሳብ። ቀዳማይ ነገር ኣነ ኣብዚ ምሳኻ ኣትየ ጌም ክጻወት፣ ገንዘብ ክኣሪ ገለ ኣይኮንኩን። ስማዕ፣ ስማዕ፣ ስቕ በል፣ ስቕ በል። ደሓር ኣነ መንእሰይ ጓል 21 ዓመት ሰሪሐ ዝኣቱ፣ ብዝኾነ እግዚኣብሔር ይመስገን ዝጽግመኒ ሰብ ኣይኮንኩን። ተረዲኻኒ? ሰሪሐ ኣብ በደይ ዝተንፍስ ሰብ እየ። ስቕ በል። ካብዚ ለሚነ ዝወስዶ ኣብ ጅባይ ዘሎ ዝፈርሓኒ፣ ኣብ ጅባይ ዘሎ ዝፈርሓኒ፣ ኣብ ጅባይ ሲ መን ወሲድለይ፣ መን ንዓሸሪ።